ደንጊና ዲና። ብጣዕሚ። ናብ መድረኽ። ክበረልና ዝሓወይ ማለት። ከቢረ ባዕለይ። ስምዓኒ ክነግረካ ወዲ ሱዳን ዓቢ። ወዲ 20 ዓመት እየ ትብለና ኣለኻ። ዲስ ከመይ እያ እዚኣ ወዲ 20? እንዲም ገና ፈረቓ። ዋ። እዎ። ከመይ እስከ ደሓን፣ ሓራይ፣ እቲ ናይ ዝነበርካዮ ኣይጸብጸብካዮን ዘለኻ ማለት እዩ። ቀዳምን ሰንበትን በዓላት ኣይትእቱን ኢኻ ማለት እዩ። እዎ፣ ቀዳምን ሰንበት የለን፣ ሃይማኖት ዝነበርኩ የለን፣ ተቆንዝየሉ ዝነበርኩ የለን። ማለት እዚ እተን ሽወያ ጥራይ ግን ተኸሊሎ፣ ስንካ 20 ዓመት እያ። 20 ዓመት እንታይ ክትብል? ኣነ ግን ወዲ ሱዳን እንታይ ክብለካ ደሊ፣ ቀዳማይ ዙርያ ጥራሕሲ ምስ ትብሎ ዘለኻ ዕድመ ገይሩ ማለት እዩ። እዋ። ቀሊል ኣይኮነን። ሚካኤለ ከዓ ካብ ዙር ቀዳማይ ዙርያ እዩ። ሕጂ ካበይ ናበይ ኢኻ እቲ 20 ዓመት ትብሎ ዘለኻሲ ጥዑይ ጌርካ ንህዝብና እስኪ ንኦድየንስ ጥዑይ ጌርካ ግልጽ ኣብለና። ኣነ እንታይ መዓስ ዝሓስቦ መስለኪ፣ እቲ ጠምየሉ ዝነበርኩ የለን። ጠምየሉ ዝነበርኩ፣ ቅርጸት ሓሚመሉ ዝነበርኩ፣ ከምኡ ተኣሲረሉ ዝነበርኩ እዚ ኣውፂእኻ እዩ። ስማላ፣ ምስ ናይዚ ዓዲ ሓሲብካ። እሞ ሓንቲ ኣላትና ትገርም ናይ ወዲ ሱዳን። በዚ ጆሞ ገለ ከባቢስ ኣይንቀሳቐስን ይሰምዕ። ዋው። ከመይ እያ እዛ ናይ ጆሞ እስኪ ሓቂ? እዚኣ እባ ፍልይቲ። ጥዑይ ጌርካ ኣሎ ሃብለና ወዲ ሱዳን። ክስታይ ጆሞ ማራ እዩ ኬፍ ዘለዎ እቲ ቦታ። ትምህርቲ ዝወደአ ቦታ እዩ። ካልኣይ ኣብኡ ፓላሶ ዘሎ ርኢኻ ኢኻ ኢድካ ንላዕሊ ድሕሪ ሰዲድካሲ ንኣምላኽ ትረኽቦ ኢኻ። ማራ ኬፍ ዘለዎ። ግን ኣብቲ ቦታ ጠምየ ከለኹ ከፊእኒ ከሎ ማለት እዩ። ዝፈትዎ 50 ቅርሺ እዚኣ ነይራትኒ፣ እሞ ከዓ ጋሻ እያ። እሳ ምስ ጠፍአት ጆሞ ዝበሃል ከይደ ይፈልጥ እያ። ጀምጂማትኒ እያ። ኣነ ግን እንታይ ኣለኒ ሓሳብ ምስካ ፊላ ሓወይ፣ ወዲ ሱዳን ብዙሕ ይፈትዎ። ብዙሕ ሰብ እዩ ዝፈቱ። ብዙሕ ዕላላት ከዓ ኣለዎ። ኣዝዩ፣ ኣዝዩ መሳጢ ዝኾነ ነገር። ግን ኣነ ናብ ኣስመራ እየ ክመልሶ። ቅድሚ ናብ ኣስመራ ምምላስኪ ሰባት እንታይ ኮይኖም ይፈትዋ? ከይፈተው። እንታይ ኮይኖም? ስለ ዝፈተዎም ፈትዮምኒ። በቃ። ሕጂ ናብ ኦኬ፣ ወዲ ሱዳን፣ እስኪ ናይ ኣስመራ ዕላል እስከ ናይ ኤርትራ ዕላል። ናብኡ እስከ ንመለስ። ወዲ ሱዳን ብዙሕ ዛንታ እዩ ዘለዎ። ገለ ካብኡ ከማን ብፋሚሊ ናይ ማማ ሓበይቲ ዕላል ኣሎ። ናይ መርዓኻ ኣብ ተስነይ ዝተገበረ ባንን ስልስን ጌርካ ዝሓለፈ መርዓ ኣሎ። ብዙሕ እዩ። ወዲ ሱዳን እንተልዒልናስ ብዙሕ ታሪኽ እዩ ዝለዓል እሞ ገለ ካብኡ እስከ ክስተግብር ኣቢልካ እስኪ ነውሪ ምስ ኣብዛ ናይ ስልሲ ድበልክያ፣ እታ መርዓስ ብስልሲ ሓሊፋ ክትብል ዋላ እቶም ትግርኛ ዘይክእሉ ቋንቋ እዮም እዛ ጉዳይ እዚኣ ኣፍሊጦማ። ካብ ዝገርመካሲ፣ ኣኮት ዓርከይ፣ እታ ቆልዓ ከምዚ ዕርክነት ከምዛ ገለ ጀሚርና ኔርና ማለት እዩ። ሕጂ ዕርክነት ጀሚርና ብሓሳብ እናኸድና ከለና ኣጋጣሚ ከዓ ከምዚ ሰብ ዝረኽቦ ሸቢዓ ማለት እዩ። እቶም ገዛ ሕጂ ግርማዊት ሓፍተይ ነዘይተመርዓኻ ተመርዓዋ። እዋ፣ ክልተ ግዜ ይመርዓ ኣሎ ድዩ? ክልተ ግዜ ብቴሌፎን ተፋቲሐ እየ። ሕጂ ከዓስ ከመይ ገይረ እየ እሞ ኣነ ሕጂ ከዓ ነዛ ቆልዓ እዚኣ ክምርዓዋ ገለ ብሎ። ክምርዓዋ ካልእ ኢሎም ዳዕዋ ገለ ገይሮምለይ። ካብ ዝገርመካ እቲ ሓደ ኢዱ መስርዕ እየ ዝደቅስ። ብኡ እንድሕር ጸፊኤካ፣ ትማላ እቲ ኢዱ ከምዚ ናይ ሻርባ ክልተ ግዜ እዩ ዝገጽ። ሕጂ ንዕኡ ፈሪሐ ማለት እዩ። መርዓ ዲኹም ዘለኹም? ጸገም የለን ገለ ተባሂሉ። መርዓ እዛ ኩላ ተሰነይ ተኣኪባ፣ እዛ ኩላ ጀምዓ ተኣኪባ ማለት እዩ። ሓለፍቲ ክገደፉ፣ ሽሞም ብዘየገድስ። ተኣኪቦም እሞ መርዓ ገብር ኣለዎ ወዲ ሱዳን እሞ ናይ ላም ኢሎም ሓደ ዴሽ ሚላ፣ እቲ ሓደ ችንከ ሚላ፣ እቲ ሓደ ትረ ሚላ፣ እቲ ሓደ እቶም ገሊኦም ከዓ እቶም ጉርሽ ዘይብሎም ማለት እዩ። መሕረዲ ዴሽ ቢንት ማለት እዩ። ገሊኦም ገመድ ተሓባቢሮም። ብኸምዚኣ መቸም ሽዋያ ጉርሽ ገለ ሓሲበ። ሰብ ተኣኪቡ መዓት ኣዳም እዩ። እቲ ዳስ 2 ሰዓት ኢኻ ኣብ ርእሱ ትገብረሉ። ሹቕ ኣሽዓብ ዝበሃል ቦታ ኣሎ። ኩላ ሰብ እዘን ምሽ ኣለዋ፣ እዘን ኣብ ባር ዝሰርሓ ኣሕዋትና ብምሉአን ተደዋዊለን፣ "ወዲ ሱዳን መርዓ ገብር ኣሎ፣ ማዕረ ከም ትግርባ እሞ ወዲ ሱዳን ናብ ኣቲ ናይ ጸወታ ከይትኸውን፣ ኣነ መርዓ ጀሚሩ ኣሎ" ተባሂሉ፣ ሰለስተ ግዜ ማይ ከሰቲ ጥዑም ክበልዓ ማለት እዩ። ሰለስተ ግዜ ነብሰን ተሓጺበን መጺኤን ተኣኪቡ ኩሉ ሰብ። ኣብ ኣኽሪ ጅምዓ ኔርና ንዓይ ኣብቲ ግዜ እቲ ክስታይ ዝገብራ ማለት እዩ። ኣጠቓሊ ሕግዛኒ። ዘሳስያ ገለ ነይረን ንኹላ ሰብ ስልሲ። ጣ፣ ጣ። ሕጂ ወዲ ለገስ ትበሃል ኣሎ። ናይ ተሰነይ ትሕቲ ኣምላኽ እዩ። ሃብታም እዩ። እንጥሾ ተኢሉ ግራሴ ተልካ 1000 ዶላር ይድርብየልካ። ማራይ ነጃሕ። ፕለስ ስልሲ መጺእዎ። ዓስከ ወዲ ሱዳን ገለ ኢሉኒ። እቲ ናይ ላም ኢለ ዝሃብኩኻ ኣበይ ከይዱ? ላም ኣብዚኣ ኣሲርናያ፣ ንሳ ኸዓ ነፊጻትና ከይዳ። ሕጂ ንግዚኡ ምስ ረኸብናያ፣ ብላዕሊ ክንበኩም ንግዚኡ ግን ስልሲ ብልዑ ገለ ኢልና ሰደድና። በዚኣ እታ ጉዳይ መጽእ። ሓንቲ ኣላት፣ እንታይ ክብል ዝሰምዕ እየ መሲልክ ኩሉ ግዜ? ናብ ሕክምና ተኣቲኻ ኣብዚ ዓድስ 1000 ቅርሺ ኢኻ። መጀመርታ ጌታት ኣላ። ከመይ እያ እዚኣ? ኣብዚ ኣዲስ ኣስፋልት ዝበሃል ቦታ ኣሎ። ኣብዚ 22 ማለት እዩ። ኣብዚ ቁሩብ ግዜ ዝሓምም ኩሉ ግዜ፣ ካባኹም ዳርጋ ጠፊኤ ነይረ ምስ ንዓቀ። ችን ከመይ ሴሜ ዝኾንሲ ዳርጋ ጠፊኤ። ሕጂ ኣብኡ ሕክምና ገለ ከይዱ እሞ፣ ሕጂ ሚካኤለ ገይሮስ ገለ ንፀዊዖምና፣ ኣቤት ክብሎም ክትኣትውን እታ ኮምፒውተር 1000 ቅርሺ ክትፈቅድን ከም ሓንቲ። እቶም ሕክምና እዚኣ ነስራ ብላስ እንታይ እያ ትገብር እታ ኮምፒውተር ማለት? እንታይ በቃ እቲ ኣብኡ ስም ኣሎ፣ ቆላ ከምዚ ክድቅስን 1000 ቅርሺ ክትፈቅድ ከም ሓንቲ ማለት እዩ። እዋ፣ ማራ የኽብር ኣብቲ ቦታ ማለት እዩ። ሕጂ ፎር ኤግዛምፕል ዳሕና ኣይትሓዝለይ፣ እቲ ዶክተር ኣብኡ ዝነበረ ሲ የሕውይኒ እዩ። ኣምላኽ የሕውዮ ማለት እዩ። የሕውይኒ እዩ። ኣጋጣሚ በዚ ባርሜሎ ዝበሃል ቦታ ኣሎ። እተን 20,000፣ 30,000 በሊዕወን እንድዩ። ኣብኡ ተኣኪቦም ዊስኪ ክሰቲ ጸኒሖምኒ። ዶክተር፣ ኣብዚ ክሰቲ ደኣ ትጉርሽ በቃ ገለ ኢሉ የሰሓቖም እዩ። ሕጂ እቲ ቦታስ ክቡር እዩ ማለት እዩ። ከምዚ ዓንተ ዝበልኩኻ ንሓደ ኩላ 100 ቅርሺ ዝበልኩኻ ከምኡ ማለት እዩ፣ ክቡር እዩ። ግን ሓሚምካ ንሰባት ድዩ ነገርካ? ተግብሮም። ክትዳኸም ወይ ደኣ? እዋ፣ በርከስ ንኩሉ ሰብ ድበጻሕክዎ ሰብ የለን፣ ትፈልጥ እዮም። ፎር ኤግዛምፕል፣ ንዓኻ ከማን ክልተ ግዜ ሰለስተ ግዜ በጺሕካ መስለኒ። ግርማዊት ግደባ። ሕጂ ብኸምኡስ ንምንታይ ደይሰክፎም ገለ ኢለ እያ። ዋ፣ እሳ ደጥፋእ ስለ ገንዘብ ደኣ እሞ ኣዋሂልካ ኣውቶቡስ የግዝኣካ። እዋ። እንታይ ይመስልካ፣ ቪላ ሓወይ? ኩሉ ግዜ ናይ ወዲ ሱዳን ኣነ ብዙሕ ነገር እየ ዝዝክር። ብዙሕ ጽቡቕ ነገራት ኣለዎ። ግን ኣነ እንታይ እየ ዝብል፣ ዘይተሰነደ ብዙሕ ነገራት ኣሎ ማለት ከም ታሪኽ ማለት። ወዲ ሱዳን ዋላ ኣነ ከም ደቂ ሃዱ ሓደ ግዜ ዘዕለሉኒ ብጣዕሚ ጅግና እዩ። ኣብ ኲናት ከምኡ ዝነፍዕ የለን ገለ እዮም ዝብሉ። ኣዝዩ ፍሉይ መለለይ ኣለዎ ኣብ ኣሃዱ ማለት እዩ። ወዲ ሱዳን ግን ሓንቲ ዲፎልት ኣላ። እንታይ እያ እስኪ? ኩሉ ግዜ ክገርመካ ኣብ ኣሃዱ ኮፍ ኢልካ ዓቕሊ ዝበሃል የለን። ምኹብላልና። ምኹብሉ ድዩ ማለት? ብጣዕሚ። ሕጂ ክሳይስ እንታይ ይብሎ ምኻት ዘይመራሒ ወጠኒ ግደፎ ጥራሕ ኲናት ምስ ሰምዐ ክመጽእ ይበዓል። ዋ። ፍሉይ መለለዩ ናይ ወዲ ሱዳን ጅግንነት ኣለዎ ማለት እዩ። ሕጂ፣ ክስታይ ኣብቲ ኲናት ገለ ሰብ ይቐትል ኣይኮንኩን ነይረ። እሶም ደደቆተሎም ሲ የዳግሞ እየ ነይረ ማለት እያ። መዳገሚ እየ ነይረ። ማራ ሰብኣይ ትገብርና እኮ። ና፣ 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 በዛ ኣጋጣሚ ሰብ ሱዳን ጽቡቕ ታሪኽ ዘለዎ እዩ። ዋ። ጅግንነት እውን ጅግና እዩ። ሕጂ ዳኣ ሎማዓንቲ ኸኣ እንታይ ሓሲበ መሲልኪ፣ ሓይምና እዩ ጠፊኡ ነይሩ ብዙሕ ነገር። በዚ ኣጋጣሚ ኸኣ በርዝደይ ይገብር ኣሎ። ኣብ ከሎ ኸኣ ኣለኹ መበሊ። ሕጂ ኣለኹ ትብለና ኣለኻ ኣብ ሱዳን። ኣለኹ፣ እኮ ዓርኪ ኣለኹ። 20 ጌርካ ኣለኻ። ክንደይ ዕስራታት ኢኻ ክትውስኽ? እንጅራ። እዋ። ስምዐ እንዶ። ኣባት ነፍሰይ ዲኺ? እዋ። እዎ እሞ፣ እስኺ ኣባት ነፍሰይ፣ እስኻ ካብ ባሊጋይ ትኸውን ኣለኻ ማለት እኮ እዩ። ወስኸና እየ እኳ ድብለካ ዘለኹ። ሕራይ እሞ። ዕስራታት ኢኻ ክትጸንሕ ሕጂ። ሕጂ ደኣ እሞ ትሽዓተ 20 በቃ እስኪ። ትሽዓተ 20። ክንደይ ይኸውን ኣሎ? ክንደይ ይኸውን ኣሎ? ካልኩሌት ዶ ክንገብር? ከይነውሕ። ኣትሪኩም። ኣንተስ ናይ ማዘረይ ገለ ኣልኩም ሻቀ? ናይ ማዘረይ ሲ? መጸካኒ። ኣብ እንዳ ወዲ ሱዳን ስታይ ኣሎ። ሓደ ጥበብ ኣሎ ኣብቲ ፋሚሊ ማለት እዩ። ኣየውፅኦ። ምሻሎ ከምዚ ዕድል ረኺብካ ተውፅኦ ጥበብካ ኣሎ ምሽ? ኣብ ገለ ኣጋጣሚ። ሕጂ ማሙ ብጣዕሚ ዕላል ዘለወን ንፍዕቲ ሰበይቲ ብዙሕ ታሪኽ ዘለወን ሰበይቲ። እዋ፣ ኣብኣ ክውስኸልኪ፣ ኣብዚ ናይ ፋሚሊ ኣለና ድዩ እዚ? ፋራሶ ክውንን ሓሳባት ነይሮም። ልክዕ። ወዲ ሱዳን ሲ ኣነ ኬፍ ዝብሎ ነገር ማለት እዩ። ብጣዕሚ መስተንክራዊ እዩ። ግርም እዩ ዝብለካ። እሱ ዝፍጽሞ ነገራት። ዋው። እዛ ናይ መማሕሪቲ ከመይ ኣነ ከዕልለልካ ዋላ እስኻ ተዕልላ? ኖ፣ እሱ ባዕሉ ተትዕልለና ጽቡቕ እዩ። በቃ እስኪ ዕልለና። ክስታይ፣ ማዘረይ ሲ ክዛረብ ማለት እዩ። ወላ ሓወይ ማለት እዩ። ሕጂ ሓንቲ መዓልቲ መርሃዊ ወዲ ሃለቃ ክዛረብ ማለት እዩ። ከምኡ ዝዛረብ ሰብ ኣይፈልጥን ኣነ። ወዲ ሃለቃ ሲ ማዘረይ ሬድዮ ሒዛ እንዳኸደት ኮላ ኣብ መገዲ ረኺብዋ። "ማማሕሪቲ፣ ኣበይ ደኣ ጸኒሕኩም?" ገለ ኢልዋስ፣ "እዞም ቆልዑት ሬድዮ ተበላሽያቶም ሲ ሬድዮ ገምታ ገለ ክገዝኣሎም ጸኒሐ።" "ሬድዮ ተበላሽያቶም ሬድዮ ክገዝኣሎም ጸኒሐ።" ዋ፣ ኣብ ሓደ ገዛ እሞ ክልተ፣ ሰለስተ ሬድዮ ኣይጸማን ኢልዋ። "ኖ፣ ኖ፣ እታ ሬድዮ እኳ ተበላሽያ ገምታ ገለ ዝብለካ ዘለኹ ሳ የላን።" "ደሓን፣ እስኽን ኣለኽን። ወዲ ሱዳን ኣሎ። እታ ሬድዮ ብዓቢኣ ገለ ሰለስቲኹም ሳይት እናውፁ ንገለ" ኢለ ንዛ። ኣነ እንታይ ድዩ ደስ ዝብለኒ መሰለኝ? ግልፂ ኮይኑ እዩ ዝዛረብ። ኣዎ፣ ብጣዕሚ። ምኽንያት ናይ ግልፂ ምዃንካ ምስላ። ሌፉ ኢኻ። ጃርግናት። ሌፎ ኢኻ ስቕ ኢልካ ኢኻ ትዛረብ። ንፍዮ? ሌፎ፣ ሌፎ። ስቕ ኢሉ ትዛረብ ብጣዕሚ ሻ ዘረባ። What is the meaning of ሌፎ? እንግሊዝ እዚኣ? እንግሊዝ እያ። ኣዋ፣ ክስታይ እንድዩ። ሕጂ ከማን ዓቂነሉ፣ መሽ ኣለካ? ኣብ ገዛና ብእንግሊዝ ኣኼባ ከም ንገብር ትፈልጥ ኢኻ? እፈልጥ። ሕጂ፣ ብዙሓት ሰባት እዮም። ተዛራቢ ወዲ ሱዳን። እንታይ ኮይኖም እዮም ተዛራቢ? እንዴ፣ ከምዚ ጥቓ ቤት ፍርዲ ድየ ዓብየ ዋላ እንታይ እሞ ክብል እየ ኣነ? ማለተይሲ፣ ሕጂ ከማን እንታይ ኮይኑ መሲልካ? ናይ ዘረባ ኮንታተር ክጅመር ስለ ዝበሉኒሲ፣ ዓቂበ ይዛረብ ኣለኹ። እምበር ክዛረብ መዓት እየ ነይረ ኣዶ። ብምኽንያት እዛ ናይ ሜርሲ ሓንቲ ኮንታክት ትገብር ትኾን እያ። እንታይ ትብሊ ማለት እዩ? በዛ ብተሓኪምናላ ድማ ዝወዲእና ድማ ሓንቲ ኮንታክት ትብል። ጽቡቕ በዛ ነይሩ። ናይ በርዝደይ። ብምኽንያት በርዝደይ ናይ 20 ዓመትካስ እንታይ ክትብለና ትኽእል? ከመይ ማለት እንታይ ክትብለና ትደሊ? ተሓጒሰ እምበር። ወታ ሕጂ ሓጎስካስ ግለጸልና፣ ከመይ ጌርካ ሓጎስካ ትገልጸልና? I love you more than gold and water። ፈተኩሜ። ወስኸኒ። እንታይ እሞ፣ 105 ካብ 100 ፈተኩም ማለት እዩ። ብጣዕሚ እየ ደመስግኖም ብምሉኦም። ኣብዚ ዓበይቲ ስነ ጥበባውያን ኣለዉ፣ ዓበይቲ ኣሕዋትና ኣለዉ፣ ንኣሽቱ ኣሕዋትና ኣለዉ። ንዓና ነዛ በርዝደይ ናይ 20 መዓልቲ ከኽብሩ ምጽኦም ብጣዕሚ 105 ካብ 100 እየ ደመስግኖም። ብጣዕሚ ማለት እዩ። እሞ ኣነ እንታይ ይብል ኣለኹ መሲልካ? ብናተይ ማለት እዩ። ክንቆርስ ዶ ወላ ንጸንሕ? ኣይ፣ ጽቡቕ እዩ። ግን ቅድሚኡ እንታይ ኣሎ፣ ንወዲ ሱዳን ዝፈልጥዎ ሰባት ኣብዚ ምሳና ኣለዉ እሞ፣ ዋው። ንሳቶም እውን ገለ ዝብልዎ ካባና ፍልይ ዝበለ ሓሳብ ክህልዎም ስለ ዝኽእል፣ ንዖም ዓዲምና ገለ ነገር ተንገብር ደስ ይብለኒ። ጽቡቕ ሓሳብ። ከመይ ይመስለካ ወዲ ሱዳን? ጽቡቕ፣ ብጣዕሚ። ኣነ እኮ ኣብዚኣ ከማን ዝፈልጡ ሰባት ይፈልጥ እየ። ተጸዋዕኩኹም። ጸውዕ። ጸውዕ ባዕልኻ። ጸውዕ። ጸውዕ። ተስፋሃወይ፣ ኣነ ዓዲመካ፣ ብኽብሪ ናይ ወዲ ሱዳን፣ ናይዛ በርዝደይ። ሕጂ ገለ ነገር ክትብለና ብዛዕባ ወዲ ሱዳን። ተሓኪ ደስ ምበለኒ። ግዜ ሓፍቲ። ብወልቃ ኣለኻ። ደራስን ዳይሬክተርን ተስፉ ብርሃነ በሎ መጀመርያ። ደራስን ዳይሬክተርን ተስፉ ብርሃነ። ንስሓ ትብል ፊልም ሰሪሑ ኣሎ። ሕጂ ንወዲ ሱዳን ብዝያዳ እውን ስለ ዝፈልጦ ብዙሕ ነገራት ከዕልለና ተስፋ ገብር። ንዑ። ተስፉ እዚ ካብ ጽቡቕ ናይ ወዲ ሱዳን ከዕልለንስ ሕማቕ ኣብቲ ተተዕልለና ናይ ወዲ ሱዳን ደስ ምበለኒ። ሕማቕ ዝበሃል የብሉ ዛብ ይብል። ምናልባት ክህልዎ ይኽእል ሰብ እዩ። ደሓን፣ ደሓን ንገረና። ብዘይ ስክፍታ፣ ኦ፣ ብዘይ ስክፍታ፣ ብዘይ ስክፍታ። ተጽቡቕ እንድሕር በዚሕካስ በዝሓካ። እዚ በርጋ ኦፕን ማይክ ነው። ኦ። ኣታ ዛኪ። ብኤ ድማ ክንጅምር ኢና ናይ ወዲ ሱዳን። ብዙሕ እዩ ዕላል ናይ ወዲ ሱዳን። ምሳይ ነዊሕ ዓመት እዩ ገይሩ። ብሓንሳብ ኣብ ብዙሕ ቦታታት ማዕረ ስድራ ድበጽሕ፣ ማዕረ ገዝኡ ድበጽሕ ነገር ኢና ንፋለጥ። ሕጂ ናይ ወዲ ሱዳን ግርም እዩ ድብለካ። ወዲ ሱዳን ንወዲ ሱዳን ስለ ዝፈልጦ ብዙሕ ሰብ እምበር መበቆሉ ካብ ናይ ማዘሩ ዕላል እዩ። ናይ ማዘሩ ዕላል እዩ ዝፈልጣ። ድሕሪት። ሕጂ ካብ ውሳ ስለ ተዓቢ ብናታ ዶ ክንጅምር? ጽቡቕ ሓሳብ። ሓደ ግዜ እዩ። ለስተኻ ወዲ ሱዳን። ኧረ። ሓደ ግዜ ሕሪቲ፣ ሓንቲ ጎረቤታ ሰበይቲ ትሓምም እሞ፣ ሕጂ ኩሉ ግዜ ትበጽሓ ነይራ ነታ ሰበይቲ፣ ነታ ጎረቤታ። ሕጂ እታ ሰበይቲ ከኣ ቁሩብ ድኽነት ስለ ዝነበራ፣ መብዛሕትኡ ግዜ ኣብቲ ገዛ ሓምሊ እዩ ዝስራሕ ነይሩ። ካብ ናይ ማማ ሓሪት ሓኪያ ማለት እዩ። ሕጂ ትኸይድ ሓምሊ እዩ። ድሕሪ ሳልስቲ ትኸይድ ሓምሊ እዩ። እንታይ ዲኺ ሓሚምኪ ትብላ ነታ ሰበይቲ። ኣነስ ከምዚ ጸላም ከብዲ ጌርኪ ኢሉኒ ዶክተር ገለ። ጸላም ከብዲ ይኮንክን ሓሚምኪ ኣልጋነሽ። እስኺ ሰዓል ኢኺ ሓሚምኪ። ከም ቀላሚጦስ ነዚ ሓምሊ እንዳተጠጠቅዮ ሕማም ሰዓል ኢላታ። ሕጂ ብዙሕ እያ ትሐኪ ሓሪት ማለት እዩ። ሓደ ግዜ ድማ ኣብታ ናይ ጥምቀት ባህላዊ ዓይነት። ደረጃ። ኣይዋታ፣ እዋ። ወሊዱ ጥምቀት ኣብ ገዝኡ ገይሩ። ሕጂ ብሃገር ደረጃ እዩ፣ ሓደ ሰብ ከይተርፍ ንብሙሉእ ኣስመራ እዩ ጸዊዕዋ። መጺና ኣብቲ ገዛ ገለ መለ ደርፊ ከማን ተደሪፉ ነይሩ ናይ ማዘሩ ገለ መለ። መማሃሪት ትብል። መማሃሪት ትብል። ደሓር ኬድና ኩላትና፣ ኩሉ ሰብ እዩ ከይዱ፣ ኣስመራ ደለስ ብምሉእ ከይዱ ሓጺ። ኮፍ ኢልና ንዕልል ገለ መለ፣ ኣነ ሕጂ ሕክያ ስለ ዝፈትዎ ናይ ማማ ሓሪት ጽግዕ ኢለ፣ ከመይ ሓሊፉ ውራይ ገለ መለ፣ ሕክያ ኮፍ ኢለ ውሽጢ ገዛ። ደሓር እንታይ ኢላትኒ? በቃ ከም ካብ ጋዜጠኛ ዝወለደ እንዳ ዜና ብምሉኦም ኣብ ገዛ ይውዒሎም። ዘይፈለጥኩሞ ከይትኸውን እምበር ጋዜጠኛ ድያ ነይራ ወስደና ክልተ ሰበይቲ። ዓይነት። ተጠመቐት ሽዑ። ንማዘረይ እኮ ጋዜጠኛ ዝብላ ዘሎ። እታ ቆልዓ ድያ እታ ወሪድዋ? ጋዜጠኛ ምጭ እኮ ይትኾን። ጋዜጣ ኢላ ከማን ጽሒፋ ኣይትኽእልን እያ። ጋዜጠኛ። ሓደ ግዜ ካብ ቁኒን ቁኒቶ እዩ። በቃ ከምዚ እቲ ኲናት ድሕር ሓጺሩስ ገገዛና ክንከይድ ኢና ዝበሃል ግምት ነይርዎ እዩ። በቃ ባዕለይ ክሳተፍ እየ። ሕጂ ደንጉ እዩ ዝጅመር ነይሩ እቲ ኩነታት። ደይበ ባዕለይ ክጅምሮ እሞ በቃ ይወዳእ። ወይ ናትና ወይ ናቶም ጥይት ተተወዲኡ እስከ ገዛና ክንከይድ ኢሉ ተሰቒሉ ኣብቲ ጎቦ ዘረባ ጀሚሩ። ሞርታር ፈንዮም ኲናት ተላዒሉ። ደሓር ገጹ ተሃሪሙ ነይሩ። ገጹ ተሃሪሙ ከሎ ተኣሲሩ። ኢታ እንታ ኮንካ ከምኡ ጌርካ ተበሎስ፣ በቃ ወዲእና ጥይት ገዛና ተኸድና። ወይ ተፋዓር ገለ መዓልቲ እኳ። ካራን ጣውላን ኮይንኩም ኣዳቕኩም መቲርኩምና። ምን ኣይኮነ። ክስታይ ናይ ማዘር ዓይነት እያ ተሐጉሰኒ። ከምኡ እንዳ ዝክረካ። እተን ገዛውትና ሲ፣ እዛ ናይ ጥምቀት ደርፊ፣ ናይ ብሓቂ ምዉታት ደርፊ ነይራ። ሕጂ ኣላ እንዳ፣ ኣብ ዩቲብ እኳ ኣላ ሰሪቖማ እምበር፣ ክስታይ እያ ትብል። ኣዎ። ማማዬ፣ ማማ ሕሪቲ፣ ደስ ይበልኪ፣ ሎም መዓልቲ እያ ትብል። ማዘር እዚኣ ክሰምዓ ከላ ማለት እዩ። ነተን ገዛውቲ፣ ደቅኽን ከየትርፉልክን መሳኺን። ወደይ ደኣ ኣትሪፍለይ እንዲ ማማ፣ ከየትረፈልክን፣ በቃ ክትሞታ ቁሩብ ተሪፍክን እያ ትብል። ኣነ ግን እንታይ ምበልኩ መሲልካ? ተፉሲ ዕላል ኣለዎ እንድዩ? ንባቂ ጥጡም ዕላል ኣለዎ። ሕጂስ ሓንቲ ዕላል ወይ ከዓ ክልተ ዕላል ገለ ክብለና ግን ተገድስ ምበለኒ። ዘዝውስኸ ማለት? ዘዝውስኸና ዋላ ናቱ ግን ሓኪ ኣለዎ እንድዩ? ውስኸና። ሕጂ ከም ናቱ ሓኪያ። ከም ናቱ። ከም ናቱ ሓኪያስ ሓንቲ ጽብቕቲ። ቀጽለልና። ኣራይ። ሓደ ግዜ እዩ፣ ሓደ ጸሊም ወድስ ቡዳ ተታሒዙ። ሕጂ ሰትዩ ነይሩ፣ ኣየለለለየን ብዙሕ ተታሒዙ፣ ይቕረጽ፣ ይስሕቕ ገለ ገለ ነይሩ መቸም ኣብቲ ገዛውቲ። ሕጂ ቡዳ ሒዝዎ ከይንብል ማለት ቁሩብ ጸሊም እዩ፣ ቆርጫጭ እዩ ገለ ገለ። እንታዋይ ቡዳ እዩ እሞ ነዚ ክሕዞ ገለ ኢልና በቃ ወይ ተቐሪጹ ከምዚ ናይ ኣፍራስ ክኸውን ኣለዎ ሕማሙ። ኣቸቶ ጥርሙዝ ነስትዮ ኢልና ኣቸቶ ገዚእና። ሓፍቱ ሕጂ ሓወይ ከይትቐትሉለይ ኣቸቶ ከተስትይዎ፣ እንታይ ኮይኑ ሓወይ ቡዳ ደይተሓዝ? ኮኾብ ዶ ጨዊ ዶ ቡዳ ድሕዝ ኢላ መቸም ንፈትኖ ተባሂሉ ኣሲርና ተቐጥቀጥናዮ ናይ ብሓቂ ቡዳ ተታሒዙ። ኣነ ገለ ወዲ ኢኻ ሒዝዎ። ኣታ ንምንታይ ኢኻ ሒዝካዮ ነዚ ገለ መለ ኢልናዮ። ፍሪዝ ጨጉሩ ደስ ኢሉኒ። እዚ ፍሪዝ የብሉ፣ ገለ የብሉ፣ ፈጸጋ እየን ዝመስላ ጨጉሩ፣ ወላ ሓንቲ የብሉን፣ በጃኻ ትጋገ ኣለኻ ነቲ ቡዳ። ፍሪዝ እንዲ ዝወዲ ቱታ ብራዚል ተኸዲኑ ምሽ ኣብ ባር ዓወት ዝሰቲ ነይሩ፣ ባር ዓወት ዝበሃል ኣሎ። መርካቶ። ኣታ ተጋጊኻ ኣላ ሰብ እዚ ናይ ሂንድያን ካምቻ እዩ ዝኽደን ዘን ኳድራቲ፣ ኣይገብርን ቱታ ገለ። ዳሕራይ፣ ዋ። ኣታ ቱታ ተኸዲኑ ፍሪዝ ጨጉሩ ነይሩ፣ ኣብ ባለይ ወንበር ኮፍ ኢሉ። ንዑ ደይኮንኩን ሒዘ ገለ ብል። ለካ እቲ ቡዳ ሰኺሩ እዩ ነይሩ። ሸጊጉ ከሎ እዩ ሰጊሩ። ኣታ ተጋጊኻ ኣለኻ፣ ጸሊም እዩ፣ ክስታይ ኣለዎ። ጭሕሙ ነውሓ ካብ ጨጉሩ ወላ ሓንቲ ዘይብሉ ጨጉሪ እዩ። ገለ እቲ ብታሕቲ ኮፍ ኢሉ ዝነበረ ኣረቂ ዝሰቲ ዝነበረ ከይከውን ሒዘ። እወ ንዑ ኢኻ ሒዝካዮ። በስ ኣደድ ያ ሸጊገ እየ ነይረ። ነዚ ደኣ እንታይ ኣይተረዳእኒ። ነዚ ደኣ እንታይ ምቕጥቃጥ ኣድልይኩም ደይትቕንጥዎ ሽዑ ምገደፍክዎ እንዶ። ብጣዕሚ ኢና ነመስግነካ ደራስን ዳይሬክተርን ተፉ ብርሃነ። ብጣዕሚ ኢና ነመስግነካ። ተፉ እያ። ሓራይ እስኪ እንታይ እያ? ናይ ደሓን ግበሮ። ኣይትሓዘሉ። ሕጂ እንታይ ኢና ክንገብር መሲልካ? ሕጂ እውን በዚኣ ሓንቲ ተዋሳኢት ፍረወይኒ ብርሃነ ትበሃል ኣላ። እዋ። ብጣዕሚ ፈታዊት ወዲ ሱዳን እያ፣ ሓፍቲ ወዲ ሱዳን እያ። ገለ ክትብለና ምዃና ካብ ዓይና ኣንቢበዮ ኣለኹ። ፍሬታ ናብ መድረኽ ክዕድማ። ናብ ፍሬታ። ፍሬታ ናብ መድረኽ። እንኳዕ ደሓን መጻኺ ፍሬታ። እንኳዕ ደሓን ጸናሕኩም። ሓፍትና መሳርሕትና። ንወዲ ሱዳን ከመይ ክትገልጽዮ ፍሬታ? መዓስ ታሽሙ ቅድሚ ምግላጻስ ኣብዚ ናይ ፍሬታስ ኣብቲ ገጻስ ፍሽኽ ፍሽኽ ኢለ ኣለኹ። እታ በርዘይ ሙሴ ኣሕሊፋታ መሰለኒ። ናይ ክልቴና። ናይ ክልቲኦም ከይሃለዋታስ ኣይተርፍን። ናይ ክልቴና። ከም ዝመስለኒ ከማን ሕምባሻ ክትሕምብሻ ሓቢራ ኣለኹ። እወ፣ እሞ እዚኣስ ናይ ክልቲኦም። ብጣዕሚ፣ እወ። ፍሬታ መበል ክንደይ ዕድሜኺ? በዚ ኣጋጣሚ። መበል 30 ዓመት። ዋ። ጓል ዕድመ ዝሓታ ትፈትን እያ፣ ባይዘወይ ትፈልጥ ኢኻ ምሽ? ኣነ ንእሽተይ ፕሮግራም ሓሲበ ኣለኹ፣ በርዘይ ይገብር፣ ግን ዕድመይ ትሕተተኒ። እታ ዕድመ ትግምትሊ እያ። ቶርታ ጥራሕ። ኖ፣ እተን ቁፅሪ ትግምትሊ እያ። ክስታይ ቆይ፣ ጓል ዕድሚኣ ክትሓብእ፣ ወዲ ከዓ ደሞዙ ክሓብእ ገለ ተረባሪቡ። ናብ መደብና ክንምለስ፣ ፍሬታ ሓፍተይ፣ ንወዲ ሱዳን ከመይ ክትገልፅዮ? ኣበይ ክትፈልጥዮ? እንታይ ፍሉይ ነገር ብዛዕባ ሱዳን፣ ወዲ ሱዳን ትብልና ነገር እንታይ ኣሎ? ብመጀመርታ የቐንየለይ። ቀፂለ ከዓ ወዲ ሱዳን ፈታዊ ሰብ፣ ሓላል፣ ካብ ኩሉ ሓቀኛ እዩ። ንሰብ ከዓ ፊት ንፊት እዩ ዝዛረብ። ለዋህ እዩ። ፅቡቅ እዩ ብጣዕሚ። እንታይ መመልሲ እንታይ ይሰማዕ ኣለኹ? ኣነ ሎማዓንቲ ንወዲ ሱዳን። ኣምፅያታ። ኖ፣ ኖ፣ ሓንቲ ነገር ረሲዐ ኣለኹ። ኣብዛ ንእሽቶ ረሲዐ እንታይ እያ? ወዲ ሱዳን ሲ ኣብ ኣፍካ እዩ ድብል እያ እሞ ገለ እንተ ጌርካ የለኻን እያ። እዚኣ ናትና ኢና ንሓዛ። ኣነ ክገልፃ ጥዒቲ ገይረ ማለት እዩ። ኣነ ገለ እንተ ገይረዮ ብጣዕሚ እየ ዝፅል ዝገርመካ። ቀልጢፈ እየ ዝጠዓረ። ዋ፣ ኣላ እንዶ ሓንቲ ከዓ ናይታ ሽሙ ፈልጣ እንዴሳ። ቀፅል፣ ቀፅል። ቀፅል። ወዲ ሱዳን ደኣ እሞ ኩሉ ነገር እዩ በቃ። ንዓና ኸዓ ዳርጋ ኣቦና ማለት እዩ። መዓስ ኢኺ ትፈልጥዮ ንወዲ ሱዳን? ማለት ክንደይ ኢኺ ጌርኪ ካብ ትፈልጥዮ? እንታይ ዓይነት ሓሳብ ቁም ነገር ገለ ህልወኪ ብዛዕባ ወዲ ሱዳን ትፈልጥዮ? ንወዲ ሱዳን መጀመርታ እስኺ ክላሊኽኒ ሰላም ኣባሂልክኒ ማለት እዩ። ብእውነት? እወ። ትዝክርዮ ትኾኒ ኣይትዝክርዮን? ካብታ ዝተላለናላ መዓልቲ ኸዓ ፅቡቕ ማለት እዩ። ኣነ ንወዲ ሱዳን ክሪኦ ናብዚ ገጠርቱ። ብዙሕ ነገር ብፍላይ ሓንቲ ዘይርስዖ ንወዲ ሱዳን ሲ ኣብዚኣ ክነግረካ። ንስሓ ትብል ፊልም ሲ ኣብ ህይወተይ ዘይርስዓ ማለት እዩ። ናይ ተፉ ማለት እዩ፣ ናይዚ ጀማዓና ማለት እዩ። ናይ ተፉ። ደራስን ዳይሬክተርን ተስፉ ብርሃነ እንድዩ። ሕጂ ተስፉ እውን ቁርተይ ዋዕ ኣለዎ እምበር ምስኪን እዩ። ዝካሪ ጠባይ ዘለዎ። እወ፣ ዝካሪ ጠባይ ዘለዎ። 28 ካራተ እዩ ድብሎ ወዲ ሱዳን። ሕጂ ፅጋብን ልዋምን ማለት እዩ። ምስኡ ክሰርሓ ፀኒሐን ኣጋጣሚ ኣብ ገዛ ንፀና ማለት እዩ። ቡን ገለ ገይሩ፣ ቡን ጌርናስ ንሰቲ ነርና ኣብ ገዛና ማለት እዩ። ግርማዊት ነይራ፣ ደቂ ሓፍተይ እውን ነይረን፣ በዓል ኣድያም፣ በዓል ልዋም ዝበሃላ፣ በዓል ሰላም። ሕጂ ቡን ንሰቲ ነርና፣ እሰን ከይደን ማለት እዩ። ሕጂ ቡን ሳልሰይቲ ምስ ወዳእናያስ መፅየን። ሕጂ ሓሪቐን እየን ኣብ ገፀን፣ በቃ ከምዚ ደኺመን ስራሕ። ደኺመን ስራሕ ገለ ምታት ገለ ኣቢለን። ደሓር እንታይ ደኣ ኮንክን ደኣ፣ ደሓን ዲኽን ደኣ ገለ ኢልናስ፣ ደኺምና ስራሕ ፀኒሕና። ሓራይ በላ ገለ ኢልና ካብታ ናህና ምሳሕ ማለት እዩ። ደሓን ኣይትኣኽለናን እንድያ ግን ንማቐላ ገለ ተባሂልና። ደሓር ንእሽተይ ዘረባ ነይራ ብኣ፣ ሓሚና ኢና ነርና። ሓሚና ኢና ናይ ብሓቂ ሓሚና እንዲና። ከምዚ ከምዚ ኢልና ምስ ሓመና ወዲ ሱዳን ከዓ ኣይፀንሕን ማለት እዩ።